ሓረስቶት ምምሕዳር ከባቢ ሸባሕ ንኡስ ዞባ ጊንዳዕ ዝራእቶም ኣብ ጽቡቕ ኩነታት ከም ዝርከብ ገሊጾም። ኣቶ ኢብራሂም መሓመድን መንእሰይ ኣድም መሓመድ ስዒድን ንኤሪና ኣብ ዝሃብዎ ሓበሬታ፣ ካብ ጎቦታት ዝወርድ ወሓይዝ ብያታዊ ኣገባብ ጀሪፍ ኣብ መሬቶም ብምውዓል ብዘካየድዎ ጻዕሪ፣ ሎሚ ዓመት ሕርሽኦም እኹል ማይ ብምርካቡ፣ ካብ ናይ ዝሓለፈ ዓመት ዝሓሸ እቶት ክረኽቡ ዘለዎም ተስፋ ብምግላጽ፣ ንዝበረኸ እቶት ጻዕርታቶም ብዝለዓለ ክቕጽልዎ ምዃኖም ኣረጋጊጾም። ኣብ ምምሕዳር ከባቢኦም ስቡሕ ናይ ሕርሻ መሬት ከም ዝርከብ ዝሓበረ ሓረስታይ መሓመድ ስዒድ ዑመር፣ ሓረስቶት እቲ ከባቢ ነዚ ጸጋ እዚ ኣብ ረብሖኦም ብምውዓል እቶቶም ከኻዕብቱን ውሕስነት መግቢ ከረጋግጹን ከም ዝጽዕቱ ኣረዲኡ። እቶም ሓረስቶት ኣብ መወዳእታ ኣብቲ ከባቢ ተራእዩ ዘሎ ኣንበጣን ደቀቕቲ ባልዓትን ቅልጡፍ ስጉምቲ ክውሰደሎም ብምዝኽኻር፣ ብወገኖም ኣብ ምጥፍኦም ክተሓባበሩ ድሉዋት ምዃኖም ኣረጋጊጾም። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ ጊንዳዕ ኣቶ ኪዳነ ይሕደጎ ንኤሪና ኣብ ዝሃቦ ሓበሬታ፣ ነቲ ዝተራእየ ኣንበጣ ንምቁጽጻርን ንምጥፋእን ሓያል ጻዕሪ ይካየድ ከም ዘሎ ጠቒሱ፣ ኣብ ምክትታሉ ብዝሰፍሐ ከም ዝዓዩ ሓቢሩ።